እትግዜ ሎሚ ኩላትና ዓበይት ነገራት ክንገብር እንደሊና ኩላትና ጽቡቕ ናብራ ዓብይ ዓወት ከም ድማ ሰላም ዘለዎ ህይወት ክህልወና ንምነ ግን ሓደ ዓብይ ፀገም ኣሎ ጽባሕ ክጅምር እየ ዝብል ዓብይ ሕማቅ ሰላም ከመይ ትኾኑ ተኸታተልተይ ዘንወለገሰ ጽባሕ ክማር እየ ጽባሕ ስፖርት ክጅምር እየ ጽባሕ ስራሕ ክጅምር እየ እናበልና ክንደይ ግዜ ጥፊና ኣለና ጽባሕ ዝበሃል መዓልቲ ኣብ ካላንደር የለን ጽባሕ ትብል ቃል ናይ ሰነፋት መህደሚት መንገዲ እያ እቲ ኣብ ውሽጥኻ ዘሎ ስብዕና ብትምኒት ጥራሕ ይኮነ ዝነቅሕ እቲ ስብዕናኻ ዝነቅሕ ሎሚ ጀሚርካ ስጉምቲ ክትወስድ ከለኻ ጥራሕ እዩ ዓወት ብነፃ ይመፅን እዩ ዓወት ዋጋ ይሓትት ዋጋ ናይ ዓወት ድማ ዲሲፕሊን እዩ ዲሲፕሊን ማለት ክትዕመካ ከሎ ጥራሕ ምስራሕ ማለት ኣይኮነን ዲሲፕሊን ማለት ድቃስ እናመፀካ ተሲእኻ ምፅዓር ማለት እዩ ክትፃወት እናደለኻ መፅሓፍካ ሒዝካ ምምሃር ማለት እዩ ሰብ ክነቕፈካ ከሎ ንዕላማ ኻይልካ ስቕ ኢልካ ስራሕኻ ምቕፃል ማለት እዩ ብዙሕ ሰብ ነቲ ሽልማት ጥራሕ እዩ ዝርኢ ግን እቲ ሽልማት ውፅኢት ናይቲ ብሕቡእ ዝተገበረ ፃዕሪ እዩ እቲ ሽልማት ኣብቲ ተደጋጋሚ ሰዓታት ዝተገበረ ፃዕሪ ዝተፈጠረ ውፅኢት እዩ ሓደ ዓብይ እምባ ንምድያብ ካብታ ቀዳመይቲ ስጉምቲ ኢኻ ትጅምር ብዙሓት ሰባት ዓብይ ነገር ስለ ዘይብለይ ክጅምር ኣይክእልን ይብሉ እዮም እዚ ናይ ሰነፋት ኣተሓሳስባ እዩ ዓብይ ትካል ንምስራት ሎሚ ሓንቲ ወረቐትን ቢሮን ሒዝካ መደብ ኣውፅእ ጽቡቕ ጥዕና ንኽህልወካ ሎሚ 10 ደቂቓ ጉያ ጀምር ሓድሽ ቋንቋ ንኽትማር ሎሚ 5 ቃላት ጥራሕ ሓዝ እቲ ምስጢር ምንኣስ ናይቲ ስራሕ ዘይኮነስ እቲ ዘይምቁራፅ እዩ ንሓንቲ ንእሽተይ ስራሕ በብመዓልቱ ብተኣማንነት እንተሰሪሕኻ ውፅኢቱ ዘደንፁ ክኸውን እዩ ከባቢኻ ክቕየር እንተደሊኻ መጀመርያ ውሽጥኻ ቀይሮ ዓለም ኣይከኣልኒ ክትብለካ ትኽእል እያ ከባቢ ስራሕ የለን ክብለካ ይኽእል እዩ ግን እቲ ሓቀኛ ጅግና ኣብ ማእኸል ፀገም እዩ ዕድላት ዝፈጥር ኣይተማርን መማረሪ ሰብ መፍትሒ ኣይረክብን እዩ መፍትሒ ዝረክብ እቲ ካብዚ ኩነታት እዚ እንታይ ክመሃር ይኽእል ኢሉ ዝሓትት ሰብ ጥራሕ እዩ በልምባር ሎሚ ክትውስን ኣለካ ካብቶም ክኸውን ነይሩዎ እናበሉ ዝጠሓሱ ሰባት ክትከውን ይብልካን ካብቶም ፈፂሞ እየ ዝብሉ ተዓወት ሰባት ክትከውን ኣለካ ህይወት ሓንቲ እያ ንሳ ድማ ሕጂ እያ ተለዓል እቲ ኣብ ውሽጥኻ ዘሎ ሓይሊ ተጠቐመሉ ዓለም ትፅበየካ ኣላ ብኻልኦት ህይወትካ ዝቕይሩ ሓሳባት ክሳብ ንራኸብ ሰላምን ጥዕናን ተመኒየ ሰላም